ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ታሪክ ሜክሲኮ ንመጀመርታ ግዜ ጓል ኣንስተይቲ ፕሬዚደንት ምዃና፣ ሶማል ሰራዊት ኢትዮጵያ ካብ መሬታ ከተባረር ምውሳናን፣ ሚኒስትር ወጻኢ ጉዳያት ኣሜሪካ ምስ ፕሬዚደንት ሶማል ብዛዕባ እዚ ጉዳይ ዝገበሮ ዝርርብ፣ ኤርትራ ኣብ ኣኼባ ቅድመ ምድላው ዋዕላ ኣፍሪቃ ኮርያ ምስታፋን፣ ኢትዮጵያን ደቡብ ኮርያን ስምምዕ ምፍራመንን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ሜክሲኮ ኣብ ዝተኻየደ ፕሬዚደንታዊ ምርጫ ክላውድያ ሽምባዋም ብገፊሕ ትመርሕ ምህላዋን ዳርጋ ተዓዊታ ከም ዘላን ይግለጽ ኣሎ። ከንቲባ ከተማ ሜክሲኮ ኮይና ክትሰርሕ ዝጸንሐት ጓል 61 ዓመት ክላውድያ ሽምባዋም 56 ሚእታዊት ድምፂ ብምርካብ ነታ ቀንዲ መቐናቕንታ ብምዃን ንፕሬዚደንትነት ክትወዳደር ዝጸንሐት ሶሺል ጋልቬዝ ትመርሓ ከም ዘላ ተገሊጹ። ደገፍቲ ናይቲ ክላውድያ ሽምባዋም ትመርሖ ሰልፊ ሞሮና ንዓወታ ከም ውድእ ብምውሳዶም ድሮ ጽምብል ጀሚሮም ዘለዉ ኮይኖም፣ ክላውድያ ሽምባዋም ግን ካብ ኮሚሽን ምርጫ እቲ ሃገር ወግዓዊ መግለጺ ክሳብ ዝወሃብ ብዓቕሊ ክጽበዩ እያ ትምሕጸን ዘላ። ኮሚሽን ምርጫ ሜክሲኮ ውጽኢት ሎሚ ምሸት ክሕብር ትጽቢት ይግበር። ኣብቲ ትማሊ ዝተኻየደ ምርጫ ሜክሲካውያን ኣብ ሸሞንተ ዞባታት እቲ ሃገር ኣባላት ኮንግረስ ኣመሓደርቶምን መሪጾም ኣለዉ። ኣብታ ብዕግርግርን ምዝውዋር ዕጸ ፋርስን እትፍለጥ ሃገር ቅድሚ ምርጫ ምክያዱ 20 ዝኾኑ ተወዳደርቲ ከም ዝተቐትሉ ክግለጽ እንከሎ፣ እቲ ቁጽሪ 37 ከም ዝበጽሕ ዝገልጽ ጸብጻባት እውን ኣሎ። ኣብቲ ትማሊ ዝተኻየደ ምርጫ ኣብ ልዕሊ ኣድመጽቲ ኣብ ክልተ ቦታታት ብዝተፈጸመ መጥቃዕቲ እውን ብውሕዱ ክልተ ሰብ ከም ዝተቐትሉ ሰብ መዚ ሜክሲኮ ገሊጾም። እዛ ሕጂ ፕሬዚደንት ኮይና ዳርጋ ተመሪጻ ዘላ ክላውድያ ሽምባዋም ተመራማሪት ኮይና ንከተማ ሜክሲኮ ካብ 2018 ክሳብ 2023 ከንቲባ ኮይና ዝመርሐትን በቲ ሕጂ ስልጣኑ ዘረክብ ዘሎ ፕሬዚደንት ኣንድሬስ ማኑኤል ሎፔዝ ዓቢ ደገፍ ዘለዋን እያ። ብመሰረት ቅዋም ሜክሲኮ ሓደ ፕሬዚደንት ን6 ዓመት ምስ መርሐ ካልኣይ ግዜ ክወዳደር ኣይፍቀዶን እዩ። ፕሬዚደንት ኣንድሬስ ማኑኤል ሎፔዝ ብሜክሲካውያን ኣዝዩ ፍቱው ኮይኑ ኣብ ዝተኻየደ መጽናዕቲ ልዕሊ 60 ሚእታዊት ካብ ህዝቢ ሜክሲኮ ኣብ ስልጣን ክቕጽል ምፍታዎም ዘርኢ ኮይኑ ንቅዋም እቲ ሃገር ንምቕያር ዝገበሮ ፈተነ ግን ኣይሰለጦን። ፕሬዚደንት ኣንድሬስ ማኑኤል ሎፔዝ ንክላውድያ ሽምባዋም ንኽትምረጽ ብምጉስጓሱ ስልጣን ፕሬዚደንትነት ምስ ተረከበት ካብ ጽልዋ ፕሬዚደንትነት ኣንድሬስ ማኑኤል ሎፔዝ ሓራ ክትከውን ድያ ዝብል ሕቶ ብተደጋጋሚ ይለዓል ኣሎ። ንሳ ግን ደጋጊማ ኣብ መሪሕነታ ጣልቃ ዝኣቱ ሰብ ከም ዘየለ እያ ትሕብር። እንተኾነ እቲ ተካኢቱ ክትከውን ዝመረጻ ፕሬዚደንት ኣንድሬስ ማኑኤል ሎፔዝ ዝጀመሮ ስራሕ ናብ ዓወት ንምብጻሕ ክትሰርሕ ምዃና መብጽዓ ኣትያ ኣላ። ሚኒስትር ጉዳያት ወጻኢ ሕቡራት መንግስታት ኣሜሪካ ኣንቶኒ ብሊንከን ምስ ፕሬዚደንት ሶማል ሓሰን ሼክ ማሕሙድ ዝገበሮ ዝርርብ ብዝምልከት ወጺኡ ኣብ ዘሎ ተወሳኺ ጸብጻብ ኣብቲ ዞባ ዘሎ ወጥሪ ብፍላይ ድማ ኣብ መንጎ ኢትዮጵያን ሶማልያን ዘሎ ወጥሪ ክቕንስ ድሌት ኣሜሪካ ከም ዝኾነ ከም ዝሓበሮ ተገሊጹ። ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ፕሬዚደንት ሶማል ሓሰን ሼክ ማሕሙድ ዝርርብ ዘካየደ እቲ ብሓልዮት ሕብረት ኣፍሪቃ ኣብ ሶማልያ ንዓቃብ ሰላም ዝተዋፈረ ሰራዊት ኢትዮጵያ ካብታ ሃገር ንኽባረር ፕሬዚደንት ሶማል ወሲኑ ዝብል ዜና ይዝርግሓሉ ኣብ ዘሎ እዋን እዩ። ከም ዝፍለጥ ኢትዮጵያ ምስታ ካብ ሶማል ተፈልያ ናጽነታ ዝኣወጀት ሶማሊላንድ ስምምዕ ድሕሪ ምግባራ ምስ ሶማል ኣብ ሓያል ወጥሪ እያ ኣትያ ዘላ። እቲ ዲፕሎማስያዊ ወጥሪ ክሳብ ሕጂ ዘይዕረፈ ዘሎ ኮይኑ ሶማል ከኣ ንሰራዊት ኢትዮጵያ ካብ መሬታ ከተባርር ወሲና ምህላዋ ይሕበር ኣሎ። ኣማኻሪ ሃገራዊ ድሕነት ፕሬዚደንት ሶማልያ ሑሴን ዓሊ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ እቶም ብሓልዮት ሕብረት ኣፍሪቃ ኣብ ሶማልያ ኣብ ምዕቃብ ሰላሞም ተዋፊሮም ዘለዉ ኣባላት ሰራዊት ኢትዮጵያ ኣብ መወዳእታ ናይዚ ዓመት ካብ ሶማል ክወጹ ምዃኖም እዩ ገሊጹ። ኣብ ሶማል ሰላም ንምዕቃብ ዝተዋፈረ መሰጋገሪ ተልእኾ ሕብረት ኣፍሪቃ እውን ኣብ መወዳእታ 2024 ስልጣኑ ከብቅዕ ብምዃኑ ካብታ ሃገር ክወጽእ እዩ ዝበሃለሉ ዘሎ። እዚ ይኹን እምበር ሰበ ስልጣን ሶማል ሰራዊት ኢትዮጵያ ጥራይ ካብታ ሃገር ብምውጻእ ካብ ኬንያ፣ ጅቡቲ፣ ኡጋንዳን ብሩንድን ዝመጹ ብሓልዮት ሕብረት ኣፍሪቃ ንጥፈታት ዓቃብ ሰላም ዘካይዱ ሰራዊት ንተልእኾኦም ንሓደ ዓመት ከተናውሖ ድሌት ከም ዘለዋ ይሕበር ኣሎ። እዚ ኣማኻሪ ሃገራዊ ድሕነት ፕሬዚደንት ሶማል ዝኾነ ሑሴን ዓሊ ሰራዊት ኢትዮጵያ ከም ዓቃቢ ሰላም ኣብ ሶማል ከም ዘይቅጽልን ኣብታ ሃገር ከም ዘይጸንሕን ንጹር ውሳነ ወሲድና ኣለና ብምባል ሶማል ሰራዊት ኢትዮጵያ ኣብታ ሃገር ክጸንሕ ዘይፈቐደትሉ ምኽንያት ድማ ኣብ መንጎ ክልቲአን ሃገራት ዘሎ ዲፕሎማስያዊ ወጥሪ እዩ ክብል ሓቢሩ። እዚ ይኹን እምበር ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ምስ ፕሬዚደንት ሶማል ሓሰን ሼክ ማሕሙድ ኣብ ዝገበሮ ዝርርብ እቲ ዘሎ ወጥሪ ክሃድእን ዘሎ ዘይምርድዳእ ከኣ ብዘተ ክፍታሕን ኣሜሪካ ድማ ነቲ ብሓልዮት ሕብረት ኣፍሪቃ ኣብታ ሃገር ተዋፊሩ ዘሎ ዓቃቢ ሰላም ደገፋ ክትቅጽል ምዃናን ንርግኣትን ሰላምን ሶማል ከኣ ወፈይቲ ምዃናን እዩ ሓቢሩ። ኣብ ሶማል ብሰንኪ ህላወ ዕጡቕ ግብረ ሽበራዊ ጉጅለ ኣልሸባብ ናብታ ሃገር ዝተዋፈረ ሰራዊት ኢትዮጵያ ኣብ ዝሓለፈ ዓመታት ኣብ ምዕቃብ ጸጥታ እታ ሃገር ዓቢ ግደ ከም ዝተጻወተ እዩ ዝግለጽ። ኣብ ዝሓለፈ ቀረባ እዋን ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ንሃገራዊ ቴሌቪዥን ሂብዎ ኣብ ዝነበረ መግለጺ፣ ልዕሊ ፍርቂ መሬት ሶማል ብሓይልታት ኢትዮጵያ እዩ ዝሕሎ ዘሎ ኢሉ ዝነበረ ኮይኑ፣ መቓድሾ ከኣ ብኣልሸባብ ክትተሓዝ ዝገበረ ሰራዊት ኢትዮጵያ እዩ ኢሉ ነይሩ። ኢትዮጵያ ብጀካቲ ብሓልዮት ሕብረት ኣፍሪቃ ናብ ሶማል ዝለኣኸቶ ኣካል ዓቃብ ሰላም ዝኾነ ሰራዊታ፣ ብዙሓት ካብ ሰራዊታ እውን ብመሰረት ምስ ሶማል ዝገበረቶ ክልተኣዊ ስምምዕ እውን ናብ ሶማል ኣዋፊራ እያ። ኣብ ዝሓለፈ ወርሒ 1 ኢትዮጵያ ምስ ሶማሊላንድ ስምምዕ ድሕሪ ምፍራማ ግን፣ ምስ ሶማል ተፈጢሩ ብዘሎ ዲፕሎማስያዊ ወጥሪ፣ መሪሕነት ሓሰን ሼክ ማሕሙድ ሰራዊት ኢትዮጵያ ካብ ሶማል ክወጽእ እዩ ወሲኑ ዘሎ። ነዚ ዘሎ ወጥሪ ንምህዳእ እዩ ከኣ ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ናብ ፕሬዚደንት ሶማል ብምድዋል ወጥሪ ክሃድእ ጻውዒት ኣቕሪቡሉ ዝርከብ። ቀዳማይ ዋዕላ ደቡብ ኮርያ ኣፍሪቃ ጽባሕ ሰሉስ 4 ሰነ ብዕሊ ክጅመር ምድላዋት ይጸፋፈሉ ኣብ ዘሎ እዋን፣ ኤርትራ ኣብቲ ዋዕላ ንምድላው ዝተገብረ ኣኼባ ተሳቲፋ። ኣብዚ ዋዕላ ከም ብዙሓት ሃገራት ኣፍሪቃ ብጀካ ብመራሒኣ ብሚኒስተር ወጻኢ ጉዳያታ እውን ትሳተፍ ዘላ ኤርትራ፣ ኣብቲ ተኻይዱ ዘሎ ናይቲ ዋዕላ ቅድመ ምድላው ኣኼባ እያ ተሳቲፋ ትርከብ። ብመሰረት ወጺኡ ዘሎ ዜና ድማ፣ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ንኤርትራ ወኪሉ ኣብቲ ነቲ ጽባሕ ሰሉስ ዝጅመር ዋዕላ ኣፍሪቃ ኮርያ መሰረት ንምንጻፍ ዝተኻየደ ኣኼባ ሚኒስተራት ወጻኢ ጉዳያት ኣፍሪቃ ተሳቲፉ። ፕሬዚደንት ደቡብ ኮርያ ዩን ሱክ ዮል ድሮ ምስ መራሕቲ ሃገራት ኣፍሪቃ ክራኸብ ጀሚሩ ዘሎ ኮይኑ፣ እዚ ዜና ክሳብ ዝዳሎ ድማ ምስ መራሕቲ ሃገራት ሩዋንዳን ኢትዮጵያን ተራኺቡ ዘትዩ ኣሎ። ሎሚ ኣብ ርእሰ ከተማ ደቡብ ኮርያ ሶል፣ ፕሬዚደንት ደቡብ ኮርያ ዩን ሱክ ዮል ንፕሬዚደንት ሩዋንዳ ፖል ካጋመ ረኺቡ ከዘራረብ እንከሎ፣ ብወገን ቤት ጽሕፈት ፕሬዚደንት ሩዋንዳ ወጺኡ ኣብ ዘሎ ዜና ድማ፣ ክልቲኦም መራሕቲ ክልቲአን ሃገራት ክልተኣዊ ዝምድናታትን ምትሕብባርን ኣብ ዝተፈላለየ መዳያት ዘሐይላሉ መንገዲ ከም ዘተዩ ተገሊጹ። ፕሬዚደንት ደቡብ ኮርያ ዩን ሱክ ዮል ብጀካ ምስ ፕሬዚደንት ሩዋንዳ ፖል ካጋመ፣ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ እውን ተራኺቡ ዘትዩ ዘሎ ኮይኑ፣ ክልቲኦም መራሕቲ ኣብ ዝተራኸብሉ ድማ ኢትዮጵያን ደቡብ ኮርያን ናይ 1 ቢልዮን ዶላር ፋይናንሳዊ ምወላ ስምምዕ እየን ፈሪመን። ስነ ስርዓት ምፍራም እቲ ስምምዕ ኣብ ቤት ጽሕፈት ፕሬዚደንት ደቡብ ኮርያ ዝተኻየደ ኮይኑ፣ ፕሬዚደንት ደቡብ ኮርያን ቀዳማይ ሚኒስተር ኢትዮጵያ ኣብይ ኣሕመድን ተራኺቦም ኣብ ዘተይሉ እዋን ድማ፣ ብዛዕባ ኣብ ዝቕጽሉ 4 ዓመታት ዝካየዱ ፕሮጀክታትን ፋይናንሳዊ ምወላኦምን ኣመልኪቶም እዮም ተዘራሪቦም። ብጀካ እዚ ኣብ መንጎ ክልቲአን ሃገራት ዘሎ ክልተኣዊ ዝምድናን ምትሕብባርን ክዓቢ እውን ተሰማሚዖም ኣለዉ። ኢትዮጵያን ደቡብ ኮርያን ኣብ ዝተፈላለየ መዳያት ንግዳዊ ምልውዋጥ ዝገብራ ኮይነን፣ ኣብዘን ዝቕጽላ 4 ዓመታት ከኣ ደቡብ ኮርያ ኣብ ብርክት ዝበሉ ፕሮጀክታት ክትዋፈር መደብ ከም ዘሎ እውን ይግለጽ እዩ። ካብ ጽባሕ ሰሉስ ጀሚሩ ድማ ዋዕላ ደቡብ ኮርያ ኣፍሪቃ ብዕሊ ክጅመር ኮይኑ፣ ኣብ ቀዳማይ መዓልቲ ከኣ ምስ መራሕቲ ሃገራት ኣፍሪቃ ርክብ ክካየድ እዩ። ኣብዚ ዋዕላ 48 ሃገራት ክሳተፋ ኮይነን፣ ካብዚአን ድማ ኤርትራን ኢትዮጵያን ዝርከበአን 25 ሃገራት ብመራሕተን እየን ተወኪለን ዘለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።